ሰላም፣ ከመይ ትኾኑ ጋይስ? ካፊሊ ከምቲ ኣብ ፖስተር ዝረኣኹሞ ክልተ ሃብታማት ናይ ዓለምና፣ ክልተ ዓርሞሸሽ ቢልዮነርስ ናይ ዓለምና ክበኣሱ ምዃኖም ወይ ከዓ ቦክሲንግ ክወዳደሩ ምዃኖም ኣብ ዝሓለፈ ሰሙን ሰሚዕኩሞ ክትኮኑ ትኽእሉ ኢኹም። ካብኡ ሓሊፉ እውን መባኣሲኦም ዝኾን ቦታ እውን ተፈሊሎም ኣሎ። ንሱ ክንርኢ ኢና። እንተኾነ ግን እሱ ይኮነን እቲ ቀንዲ ርእስትና ናይ ሎማዓንቲ። ቅድሚ ትማሊ ሓደ ኣፕሊኬሽን ተዘርጊሑ ኣሎ። እሱ ከዓኒ ብወናኒ ሜታ ካምፓኒ ወይ ከዓኒ ፌስቡክ፣ ኢንስታግራም ከምኡውን ዋትሳፕ ዝውንን ማርክ ዙከርበርግ ዝተዘርግሐ ትሬድስ ዝተባህለ ንትዊተር ክበልፅ ዝኽእል ኣብ ውሑዳት ሰዓታት ሚልዮናት ሰባት ዳውንሎድ ዝገበርዎ ኣፕሊኬሽን ኣሎ። እዚ ኣፕሊኬሽን እዚ ዳውንሎድ ተጌርኩሞ ጸገም የለን፣ እዛ ቪድዮ ዳርጋ ኣይትምልከተኩምን እያ። ዳውንሎድ እንተዘይጌርኩሞ ግን ሓደ ኣገዳሲ ፖሊሲ ኣሎ፣ ወይ ከዓ ቅድሚ እዛ ኣፕሊኬሽን ዳውንሎድ ምግባርኩም ክትፈልጥዎ ዘለኩም ሕጊ ኣሎ። ስለዚ ንዑ ክነግረኩም እዩ መወዳእታ። ስለዚ እሳ መወዳእታ ምሳይ ጽንሑ። ሓደሽ ድሕር ኮንኩም ሳብስክራይብ ኣይትረስዑ። Let's go። እዞም ክልተ ሃብታማት ናይ ዓለምና ኤለን ማስክ ከምኡውን ማርክን ኣብዚ ሕጂ እዋን ቶፕ 10 ብውልቂ ሃብታማት ተባሂሎም ዝፅውዑ ወይ ከዓ እቶም ኣብ ቅድሚት ዝስርዑ 10 ሃብታማት ምስኦም ዝስርዑ እዮም። ስለዚ ኤለን ማስክ ከም ዝፍለጥ ኣብዚ ሕጂ እዋን ክሳብ 247.2 ቢልዮን ዶላር ዝግመት ሃብቲ ኣለዎ። ኣብዚ ሕጂ እዋን ከዓ ብውልቂ እቲ ዝሃብተመ ሰብ ኮይኑ ተሰሪዑ ኣሎ ማለት እዩ። ኤለን ማስክ ንፈልጦ ብስፔስ ኤክስ፣ ዋንነት ስፔስ ኤክስ ከምኡውን ቴስላ፣ ኣብዚ ቀረባ እዋን ከዓ ትዊተር ዝወነነ እዩ ማለት እዩ። ማርክ ከዓኒ ክሳብ 103.5 ቢልዮን ዶላር ዝግመት ሃብቲ ዘለዎ ኮይኑ ኣብዚ ሕጂ እዋን መበል ታሽዓይ ሃብታም ናይ ዓለምና ኮይኑ ዝስራዕ እዩ ማለት እዩ። ማርክ ዙከርበርግ ብምንታይ ዝፍለጥ? ብሜታ ኣብዚ ቀረባ እዋን ሽሙ ዝቀየረ ወይ ከዓኒ ብሓባር ሜታ ተባሂሉ ዝፅዋዕ ንኢንስታግራም፣ ፌስቡክ ከምኡውን ዋትሳፕ ዘጠቓልል እዩ ማለት እዩ። ኣብዚ ክልተ መዓልቲ ከዓኒ ትሬድስ ዝተባሃለ ከዓኒ ሓድሽ ኣፕሊኬሽን ዝሰርሐ እዩ ማለት እዩ። ስለዚ እዞም ክልተ ሰባት ኣብ ዓለምና እቶም ዝሃብተሙ መበል ቀዳማይ ከምኡውን ታሽዓይ ተሰሪዖም ዘለዉ እዮም ማለት እዩ። ስለዚ እዞም ክልተ ሰባት መጀመርያ ንላግፂ ዝመስል ክበኣሱ ምዃኖም ብዝተፈላለዩ በብናቶም ሶሻል ሜድያ ክዛረቡ ጀሚሮም ማለት እዩ። መበገሲ ናይዚ ከዓኒ ማርክ ንትዊተር ዝወዳደር ሓደ ኣፕሊኬሽን ክዝርግሕ ምዃኑ ቅድሚ ክልተ ሰሙን ኣቢሉ ምዝርግሑ እዩ ማለት እዩ። ማርክ ትዊተር ዝበልፅ ዝኽእል ወይ ከዓ ንትዊተር ክወዳደር ዝኽእል ሓደ ኣፕሊኬሽን ክዝርግሕ ምዃኑ ምስ ገለጸ፣ ኤላን ማስክ ነዚ ሓበሬታ ምስ ሰምዐ ከዓኒ ኣብ ናቱ ትዊተር ኣካውንት ከምዚ ብምባል ፖስት ኢሉ ከም ትሪእዎ ዘለኹም "I'm up for the cage match" ወይ ከዓኒ ነቲ ግጥም ተዳልየ ኣለኹ ብምባል ፖስት ኢሉ ማለት እዩ። ስለዚ ዛካ ከም ትሪእዎ ዘለኹም ነታ ናይ ኤላን ማስክ ስክሪንሾት ብምግባር ኣብቲ ናቱ ኢንስታግራም ስቶሪ ዘርጊሕዋ ኣሎ ማለት እዩ። ኣብ ትሕቲኡ ከዓ እንታይ ኢሉ ጽሒፉ ኣሎ? "Send me location", ቦታ ለኣኸለይ ኢልዎ ኣሎ ማለት እዩ። እሱን ሬዲ ኮይኑ ንባእሲ ማለት እዩ። ስለዚ በዚኣ እያ ትጅምር እታ ባእሲ ትብል ነገር ወይ ከዓ እታ ክጋጠሙ እዮም ትብል ነገር በዚኣ እያ ትጅምር ማለት እዩ። ድሕሪኡ ዝነበረ መዓልታት ከዓኒ ዝተፈላለዩ ናይ ዛክ ስእልታት ክዝርግሑ ጀሚሮም። ከም ትሪእዎ ዘለኹም ምስ ኤላን ማስክ ክበኣስ ዝወዳደር ዘሎ እንክመስል ዝተፈላለዩ ስእልታት ናይ ባእሲ ተዘርጊሑ ማለት እዩ ከም ትሪእዎ ዘለኹም። ስለዚ ምናልባት እዚ ስእሊ እዚ ዋላ ቅድሚ ሕጂ ዝተሳእለ እውን ክኸውን ይኽእል እዩ፣ ምክንያቱ ዛክ ከምዚ ዓይነት ውድድር ቅድሚ ሕጂ እውን ይወዳደር ስለ ዝነበረ እዩ። ስለዚ ብዝተፈላለዩ ግን ከምዚ ዓይነት ስእልታት ወይ ከዓ ዛክ ይዳሎ ከም ዘሎ ዘምስሉ ዝተፈላለዩ ዓይነት ስእልታት ክዝርግሑ ጀሚሮም ማለት እዩ። ድሕሪ እዚ ከዓ ንባእሶም ናይ ብሓቂ ዝገብር ብመንግስቲ ጥልያን ዝተዘርግሐ፣ ኣብ ዴይሊ ሜይል ዝተዘርግሐ፣ ብመንግስቲ ጥልያን ዝተዘርግሐ ሓደ ሓበሬታ ከርእየኩም። An Italian government officially reported offered up the 2000 years old venue as a battleground of the historic cage fight between Twitter owner and Facebook founder ብምባል መንግስቲ ጥልያን ከዓ ዘርጊሑ ማለት እዩ። እዚ ማለት ከዓ ሓደ በዓል ስልጣን መንግስቲ ጥልያን ንቅድሚ 2000 ዓመተ ምህረት ዝነበረ ወይ ከዓ 2000 ዓመተ ምህረት ኣቑፂሩ ዘሎ ኣብ ሮማ ዝርከብ ኮሊዚዮም ዝተባህለ ቦታ ከም ትሪእዎ ዘለኹም ኣብ ስእሊ፣ ኣብዚ ቦታ እዚ ንክወዳደሩ ዕድመ ኣቕሪቡሎም ማለት እዩ። ድሕሪ እዚ ከዓ ድሕሪ ውሑዳት መዓልታት ናይ ኢንተርኔት ምምልላስ ማርክ ከምቲ ኣቐዲሙ ሓቢርዎ ዝነበረ ወይ ከዓ ሓድሽ ኣፕሊኬሽን ክዝርግሕ ምዃኑ ሓቢርዎ ዝነበረ ቅድሚ ትማሊ ከዓኒ ልክዕ ንትዊተር ዝመሳሰል ወይ ከዓ ቴክስት ቤዝድ ዝኾነ ሓደ ኣፕሊኬሽን ቅድሚ ትማሊ ዘርጊሑ ኣሎ ማለት እዩ። እዚ ትሬድስ ዝተባህለ ኣፕሊኬሽን ከዓኒ ሙሉእ ሙሉእ ምስ ትዊተር ዝመሳሰል ኮይኑ እዩ ተሰሪሑ ዘሎ ማለት እዩ። ምናልባት እዚ ኣፕሊኬሽን ምስ ትዊተር ከነወዳድሮ ከለና ከም ትሪእዎ ዘለኹም ወናኒ ናይ ትሬድስ ማርክ ይብል ኣሎ፣ ናይ ትዊተር ከዓኒ ኤላን ማስክ ይብል ኣሎ። ፖስት ሌንግዝ ወይ ከዓ ናይ ፊደላት ቃላት ክሳብ ክንደይ ፖስት ክትብል ትኽእል ኢኻ። ኣብ ትሬድስ ክሳብ 500 ካራክተርስ ፖስት ክትብል ትኽእል ኢኻ። ኣብ ናይ ኤላን ማስክ ወይ ትዊተር ከዓኒ 280 ካራክተር ፖስት ክትብል ትኽእል ኢኻ ማለት እዩ። ሊንክ ከም ንሪኦ ዘለና ክልቲኡ ፖስት ክብል ይኽእል እዩ። ሊንክ ናይ ዝኾነ ይኹን ሊንክ ናይ ዩቲዩብ ድዩ ናይ ካልእ ኮፒ ኢልካ ሊንክ ፖስት ክትብል ትኽእል ኢኻ ማለት እዩ። ስእሊ ክልቲኡ ፖስት ክብል ይኽእል እዩ። ኣብዚ ተመሳሳሊ ማለት እዩ። ኣብ ቪድዮ እንድሕር መፂና ትሬድስ 5 ደቂቕ ዝኸውን ቪድዮ ፖስት ክብል ይኽእል እዩ። ኣብ ትዊተር ግን 2 ደቂቕን 20 ሰከንድ ኢኻ ፖስት ክትብል ትኽእል ማለት እዩ። ስለዚ ኣብዚ ዲፈረንስ ኣለዎ፣ ናይ ትሬድስ ይበልፅ ማለት እዩ። ደሊት ምግባር ዝኾነ ይኹን ፖስት ደሊት ክትገብር ትኽእል ኢኻ። ሶሪ፣ ቅድሚ እንታይ ኣላ ቫሪፊኬሽን ዝብል ኣላ። ቫሪፊኬሽን ማለት እዚ ብኢንስታግራም እንድሕር ሃሊኩም ትሬድስ ከም ዘለኩም ጌርኩም ሕሰቦ ወይ ብኡ ጌርኩም ክትኣትዉ ትኽእሉ ኢኹም። ልክዕ እቲ ፕሮፋይልካ ገለገለ ዘሎ ዳይሬክት ኮፒ ክኸውን ይኽእል እዩ። ግድን ናምበር፣ ኢሜይል ወይ ገለ ይብለካኒ ወይ ሓድሽ ፕሮፋይል ሓድሽ ገለመለ ኢሉ ኣየመዝግበካኒ ማለት እዩ። በታ ኢንስታግራም ኣብኡ ከለኹም ቫሪፋይ ክትኮኑ ትኽእሉ ኢኹም ማለት እዩ። ምናልባት ኣብቲ ኣፕሊኬሽን ኣቲና ድሓር ክንሪኦ ኢና። ደሊት ክትገብር ትኽእለሉ፣ ፖስት ደሊት ክትገብር ትኽእል ኢኻ። ኤዲት ምግባር ኣብ ክልቲኡ ኣይከኣልን እዩ ማለት እዩ ፖስት ዝገበርካዮ። ስለዚ ዳይሬክት ሜሴጂንግ ወይ ከዓኒ በዛ ኣፕሊኬሽን እዚ ጌርካ ቴክስት ክትፀሓሓፍ ትኽእል ዲኻ ኣይትኽእልን ዝብል ከዓኒ ኣብ ትሬድስ ኣይትኽእልን ኢኻ ማለት እዩ። ኣብ ትዊተር ግን ትኽእል ኢኻ ማለት እዩ። ትረንዲንግ ስቶሪ ኣብዚ የለን፣ ኣብ ትዊተር ግን ኣሎ ማለት እዩ። ሃሽታግስ ከዓኒ ኣብ ትሬድስ የለን፣ ኣብ ትዊተር ግን ኣሎ ማለት እዩ። ስለዚ እቲ ዲፈረንስ እዚ ይመስል፣ ዳርጋ ዲፈረንስ የብሉን፣ ውሑድ እቲ ዘለዎ ፍልልይ ማለት እዩ። ስለዚ ናብታ ኣፕሊኬሽን ምስ ንኸይድ ኣብ ፕሌይ ስቶር ኣቲና ትሬድስ ብምባል ሰርች ትብል ማለት እዩ። ትሬድስ ከም ትሪእዎ ዘለኹም ኣብዚ ቅድሚት ኢንስታል ኢለያ ኣነ፣ ግን ትሬድስ ኣን ኢንስታግራም ኣፕ እያ ትብል። ምስ ኢንስታግራም ዝተተሓሓዘ ስለ ዝኾነት ኣነ ኢንስታል ኢለያ እየ። ስለዚ ኦፐን ጥራይ ክብላ እየ ማለት እዩ። ስለዚ እቲ ኣፕሊኬሽን ከም ትሪእዎ ዘለኹም እቲ ቅድሚት ከምዚ ይመስል ማለት እዩ። ብዙሕ ሰብ እዩ ብውሑድ ግዜ ዳውንሎድ ኢልዋ፣ ብዙሕ ሰብ እዩ ዝጥቀም ዘሎ። እቲ ፕሮፋይል ናይ ኢንስታግራምካ ከም ዘለዎ እዩ ዝሰግር። ብኢንስታግራም ድሕር ሃሊካ ብኢንስታግራም ጌርካ ኢኻ ከተውፅኦ ትኽእል። ስለዚ እቲ ናይ ኢንስታግራም ዘሎ ፕሮፋይል ከም ዘለዎ ትራንስፈር ይኸውን ማለት እዩ። ሽምካ ባዮ ድዩ ዘሎ ወላ ፕሮፋይል ስእልኻ ብምሉኡ ከም ዘለዎ ይሓልፍ ማለት እዩ። ንሓንቲ ፖስት ከም ጌርካ ላይክ ክትገብር ትኽእል ኢኻ። ልክዕ ተመሳሳሊ ምስ ናይ ትዊተር ኮመንት ክትፅሕፍ ትኽእል ኢኻ። ኣብዚ ኮመንት ክትፅሕፍ ትኽእል ኢኻ። ኣብዚ ከዓኒ ሪፖስት ክትገብር ትኽእል ኢኻ ማለት እዩ። ኣብዚ ሪፖስት ክትብል ትኽእል ኢኻ። ኣብዚ ከዓኒ ሼር ክትብል ትኽእል ኢኻ። ናብ ስቶሪኻ ክትእትዎ ትኽእል ኢኻ። ከምኡውን ትዊት ክትገብር ትኽእል ኢኻ። ሊንክ ኮፒ ክትብሎ ትኽእል ኢኻ ማለት እዩ። ስለዚ እቲ ዳርጋ ልክዕ ምስ ናይ ትዊተር ይመሳሰል እዩ ማለት እዩ። ካልእ ኣብዚ ታሕቲ ዘለዉ ምስ ንርኢ ከዓኒ ኣብዚ ሆም ይብል ኣሎ። ኣብዚ ከዓኒ ሰርች ይብል ኣሎ። ሰርች ክትገብር ትኽእል ኢኻ። ኣክቹዋሊ ናይ ዛክ ሰርች ኢለ ጸኒሐ ማለት እዩ። ከም ትሪእዎ ዘለኹም 70 ሚሊዮን ሳይን ኣፕ ኦን ትሬድስ ይብል ኣሎ። ኣብ ዝንግሆ ጥራይ 70 ሚሊዮን ሰባት ከም ተመዝገቡ ወይ ዳውንሎድ ከም ዝገበርዋ እዩ ዝነግር ዘሎ። ኣብ መወዳእታ ከዓ ካብ ትጽቢትና ወጻኢ እዩ ዝብል ዘሎ። ስለዚ 70 ሚሊዮን ሰባት ኣብ ውሽጢ ሓደ ረፍዲ እዮም ዳውንሎድ ገይሮማ ማለት እዩ። እዚ ከዓ ምስ ካልእ ኣፕሊኬሽን ምስ ነወዳድሮ ከም ትሪእዎ ዘለኹም 1 ሚሊዮን ንኽበጽሓ፣ 1 ሚሊዮን ተጠቀምቲ ንኽበጽሓ ዝወሰደለን ግዜ እዩ እዚ ማለት እዩ። ኔትፍሊክስ 3 ዓመትን ፈረቓን ወሲድላ 1 ሚሊዮን ንክትበጽሕ፣ 1 ሚሊዮን ጥራይ ንክትበጽሕ። ትዊተር 2 ዓመት ወሲዱላ 1 ሚሊዮን ንክትበጽሕ። ፌስቡክ 10 ወርሒ ወሲዱላ 1 ሚሊዮን ንክትበጽሕ። ስፖቲፋይ 5 ወርሒ ወሲድሉ። ኢንስታግራም 2 ወርሕን ፈረቓን ወሲድሉ 1 ሚሊዮን ንክበጽሕ። ቻት ጂፒቲ ከዓኒ 5 መዓልቲ ወሲድሉ ማለት እዩ 1 ሚሊዮን ንክበጽሕ። ኣብ መወዳእታ ከዓ ትሬድስ ከም ትሪእዎ ዘለኹም 30 ደቂቕ ጥራይ ወሲድሉ 1 ሚሊዮን ዩዘርስ ንክበጽሕ ማለት እዩ። ኣብ መወዳእታ ከዓ ብዛዕባ እዛ ኣፕሊኬሽን ዳውንሎድ ምግባርኩም ክትፈልጥዎ ዘለኩም ፖሊሲታት ወይ ከዓ ሕጊ ናይዛ ኣፕሊኬሽን ክነግረኩም ማለት እዩ። እዚ ኣገዳሲ እዩ። ብዛዕባ እዛ ኣፕሊኬሽን ይስሊ ድዩ ኣይስልን ዝብል ነገር ከም ቅቡል ጌርኩም ውሰድዎ። ምክንያቱ ቅድሚ ሕጂ እውን ቪድዮ ሰሪሐልኩም ነይረ። ዝኾነ ይኹን ኣብዚ ሕጂ እዋን ዝኾነ ይኹን ኣፕሊኬሽን ይስልየካ እዩ፣ ወይ ከዓ እንታይ ትደሊ ወይ ከዓ ኣብ ምንታይ ኢኻ ፎከስ ትገብር ዘለኻ ወይ ብዛዕባ ምንታይ ኢኻ ትሰርሕ መብዛሕትኡ ይፈልጦ እዩ ኣብዚ ሕጂ እዋን። ምክንያቱ ቅድሚ ሕጂ እውን ሰሪሐልኩም ነይረ፣ ናይ ፌስቡክ ሰሪሐልኩም ነይረ። ክትዛረብ ጸኒሕካ፣ ሕጂ ንኣብነት ብዛዕባ ናይክ ጫማ ክትዛረብ እንተጸኒሕካ ኣብ ፌስቡክ እንዳኸድካ ከለኻ ፕሮሞሽን ይጸንሓካ እዩ ናይ ናይክ ጫማ ኢለኩም ነይረ። ኢቭን ኣብ ጎግል ድዩ ወይ ከዓ ኣብ ካልእ ኣፕሊኬሽናት ብተደጋጋሚ ሰርች ብትገብሮ ንዓኻ ወይ ንብረት ድሽየጥ ድዩ ወይ ንዓኻ ዘድልየካ ነገር ሪኮመንድ ይገብሩኻ ማለት እዩ። እዚ ኣብ ዝኾነ ይኹን ኣፕሊኬሽን ወይ ኣብ ኢንስታግራም ድዩ ዋላ ብፌስቡክ ልሙድ እንዳኾነ ዝኸይድ ዘሎ ነገር እዩ። ስለዚ ኣብዛ ኣፕሊኬሽን እዚኣ እውን ከም ቅቡል ጌርኩም ውሰድዎ ማለት እዩ። ካልእ ኣብ መወዳእታ ክትፈልጥዋ ዘለኩም ፖሊሲ ወይ ከዓ ሕጊ ናይዛ ኣፕሊኬሽን እንታይ እያ? ከም ትሪእዎ ዘለኹም ኣብ ታሕቲ ተጻሒፉ ዘሎ፣ "But your Threads profile can only be deleted by deleting Instagram account." እዚኣ ኣገዳሲት ሓበሬታ ማለት እዩ። ምክንያቱ እዛ ትሬድስ ዝበሃል ኣካውንት ሓንሳብ ምስ ከፈትኩማ ክትድምስስዋ እንድሕር ደሊኹም ምስኡ ኢንስታግራም ኣካውንትኩም ክድምሰስ እዩ እዩ ዝብል ዘሎ። ስለዚ ቅድሚ እዛ ኣፕሊኬሽን እዚኣ ሳይን ኣፕ ቅድሚ ምግባርኩም ወይ ቅድሚ ምኽፋትኩም ክትፈልጥዎ ዘለኩም ነገር እዩ ማለት እዩ። ስለዚ ሓንሳብ ሳይን ኣፕ ተጌርኩሞ ምስ ኢንስታግራምኩም ኦልሬዲ ሊንክ ስለ ዝኾነ ክትድምስዎ ኣይትኽእሉን ኢኹም፣ ወይ ከዓ ምስ ኢንስታግራምኩም ክልቲኡ ብሓንሳብ ክድምሰስ እዩ ማለት እዩ። ስለዚ በዚ ኣጋጣሚ ትሬድስ ኣብዚ ሕጂ እዋን ካብ ዝርጋሕ ኦልሬዲ ክልተ መዓልቲ ገይሩ ኣሎ። ሪከርድ ብዝሰበረ መጠን ከዓኒ ብዙሕ ሰብ ብሚልዮን ዝቑፀር ከዓኒ ሳይን ኣፕ ገይሩ ይጥቀም ኣሎ። ከምቲ ዓንተቦይ ዛክ ዘርኣኹኹም ማለት እዩ። ኣብ ሓደ ረፍዲ 70 ሚልዮን ሰብ ሳይን ኣፕ ገይሩ እዩ ዝጥቀም ዘሎ ማለት እዩ። ስለዚ ትሬድስ ንትዊተር ክበልፆ ይኽእል ዶ ኣይክእልን ዝብል ናትኩም ሓሳብ ኣብ ኮመንት ግደፉልና። እቶም ናይ ብሓቂ ባእሲ ትፅበዩ ዘለኹም ሰባት ከዓ ተዘይትፀበኹም ዝሓሸ እዩ። ምክንያቱ እቲ ናይ ብሓቂ ባእሲ እዚ እዩ። ትዊተር ከም ንፈልጦ 44 ቢልዮን ዶላር ተዋሂቦ እዩ ተገዚኡ። ስለዚ በዚ እንድሕር ብትሬድስ እንድሕር ተሳዒሩ 44 ቢልዮን ኣብ ማይ ከም ዝኣተወ ክኸውን እዩ። ስለዚ እቲ ናይ ብሓቂ ባእሲ እዚ እዩ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ ድሕር ኮንኩም ሳብስክራይብ ኣይትረስዑ። ሳብ ኔክስት መደብ ንራኸብ። ሰላም።